ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጸቢብካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ ትደልዮ። ኣብ ሕቡእ ጥበብ መሃረኒ፣ ምእንቲ ክጸርስ ስምዒ ኣጽርየኒ፣ ካብ በረድ ክጽዕዱ ሕጸበኒ፣ ተንቀጥቃየን ኣዕጽምቲ ሕጎሳት። ባህታን ሓጎስን ኣስምዓኒ፣ ገጽካ ካብ ሓጢኣተይ ከውለኒ፣ ብዘላ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ። መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ይድረቕ። ሽዑ መስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ራሕዊ ከቕርቡልካ እዮም። ሃሌሉያ። ኣሜን። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይ ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። ኣሜን። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ጎይታ ድምጸይ ስማዕ። ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ ሓለፋ እቶም ወጋሕታ ዝጽበዩ። ነፍሰይ ንእግዚኣብሔር ትጽበዮ ኣላ፣ ሳህሊ ኣብ እግዚኣብሔር ብዙሕ ምሕዳን ከኣ ኣብኡ እዩ እሞ። ኦ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕለሉን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣቲ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። ኦ እግዚኣብሔር፣ ንዳዊት ኩሉ መከራኡ ዘከርካሉ። ንሱ ንእግዚኣብሔር ከም ዝመሓለ፣ በታ እግዚኣብሔር መሕደሪነት ናይ ያዕቆብ ስልጡን ክሳዕ ዚረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድቅስን። ነዒንተይ ድቃስ፣ ንኸበሮይ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ፣ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያዕር ረኸብናያ። ናብ ማሕደሩ ንኣቱ፣ ኣብ መርገጽ እግሩ ንሰግድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕርፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ሕቡእካ ኣይትምለስ። እግዚኣብሔር ንዳዊት፣ ካብ ፍረ ኸርስኻ ኣብ ዝፋንካ ከቐምጥ እየ፣ ውሉድካ ኪዳነይ፣ ነቲ ኽብርኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይ ነቲ፣ I'm sorry፣ ደጊመዮ። ዝምህሮም ምስክረይ እንተ ሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ኺቕመጡ እዮም ኢሉ ብሓቂ ይምሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንስሳያ ኣጸቢቐ ክባርኾም፣ ንድኻታት እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ንጸላእቱ ነውሪ ኸልብሶም እየ፣ ኣብ ልዕሊኡ ግና ዘውዲ ኸንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ሳም፣ ቀጽል፣ ቀጽል። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሄር እትቖሙ ኩልኻትኩም ባሮት እግዚኣብሄር፣ ንእግዚኣብሄር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ሩባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብታ ኣብኣ ዘሎ ዕቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሄር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ መልሓሰይ ኣብ ትንሓገይ ትጣበቕ። ወእግዚኣብሄር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንህጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዘምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ እሰግድ። ንስምካውን ስለ ሳህልነትካን ሓቅነትካን ኢለ ከመስግኖ እየ። በታ ዝጽውዓላ መዓልቲ መለስካለይ፣ ኣተባባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓቢ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ። ንትሑት ይርኢ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ ኢኻ። ኣብ ኵራ ጸላእተይ ትዝርጋሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ከይትሓድጎ፣ ከይትሕደጎ። ሃሌሉያ። ኣሜን። ሃሌሉያ። ፍሮይን። ጐይታይ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ጐይታይ፣ ናባኻ እጽውዕ ኣለኹ፣ ብድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን መልአለይ። ኢደይ ከም መስዋእቲ ምሸት ይኹን። ጐይታይ፣ ንኣፈይ ግበረለይ። ደገ ከናፍረይ ኩሉ ምስ ግበርቲ እኩይ ርስዒት ከይገብርሲ፣ ንልበይ ናብ ክፍኣት ኣይተዘንብለኒ። ኣነውን ካብቲ ጥዑም ብልዖም ኣይበልዕን። ጻድቕ የውቅዓኒ፣ ለውሃት ይዘልፈኒ፣ ዘይቲ ርእሰይ ይለኽየኒ እዩ፣ ርእሰይ ኣይዕበዮን። ጸሎተይ ግና ብምኽንያት ብእከዮም ፈረድቶም ብግልደል ምስ ጸደፈ፣ ቃላተይን ጥዑም ምዃኑ እሰምዑ ኣለኹ፣ ክሰምዑ እዮም። ከምቲ ሰብ ንምድሪ ትለምኖ ምዃኑ ይሰምዑ እዮም። ከምቲ ሰብ ንምድሪ ዝትልምኖ ኣነ ጨርሰ ይሓርሱን ይጽወቱን ይኾኑ ኣሎ። ኣብ ኣፍ ሲኦል ተበተኑ። ኦ እግዚኣብሔር ጐይታይ፣ እንታይ ኣዒንተይ ናባኻ እዩ ኣባኻ እውክል ኣለኹ። ነፍሰይም እንተኹልሁ ካይትካዋ ካብቲ ዝጻወደሉ መጻወድያን ካብ ፈጠራ ገባርቲ እኸይ ህልውናይ ሃለወኒ። ኣነ ህሉፍ ከለኹ ረሲኣን ኣብ መጻወዲኦም ይውደቑ። ረሲኣን ኣብ መጻወዲ ይውደቁ። ሃሌሉያ። ኣሜን። ሃሌሉያ። መዝሙር 142። መዝሙር 42። ብዓወታ ናብ እግዚኣብሔር ኣእወኹ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ክኹዑ፣ ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓቁለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ እእዊ፣ ንስኻ መዕቆቢየይ ኣብ ምድሪ ሄዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ። ሓይሎምኒ እዮም እሞ ካብ ስጉምተይ ኣናግፈኒ፣ ካብ ሰጎጉተይ ኣናግፈኒ። ንስምካ ኸማሱስ ንነፍሰይ ካብ ማእሰርቲ ስጉምተይ ኣናግፈኒ። ንስምካ ኸማሱስ ንነፍሰይ ካብ ማእሰርቲ ኣውፃያ። ሰናይ ክትገብረለይ ኢኻ እሞ ጻድቃን ኪኸቡኒ እዮም። ኣሜን። ሃሌሉያ። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወፅእ፣ ናብ መሬት ይምለስ፣ ኣብታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ ተስፍኡ ኸዓ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንዒንቲ ዕውራት ይኸፍተን፣ እግዚኣብሔር ንዝደለኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቕቦም፣ እግዚኣብሔር ንዘኽታምን መበላትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰወሩ ይፍውስ፣ ንቑሳሎም ይዝንን። ቁጽሪ ከዋኽብቲ ይቖጽሮም፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንድሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጐልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨቓዊትን ኳዃኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ ንጸጉኡ እውን ጽበዩ ይሕጐስ። መሃርሃር መዓጹኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም፣ ንእግዚኣብሔር ኣመስግኒ፣ ኦ ጽዮን ንኣምላኽ ክወድሲ። ኣብ ወሰናትኪ ሰላም ይገብር፣ ብስብሒ ሰናይ የጽግብኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎይ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረድ ከም ርፍራፍ ይድርብዮ። ኣብ ቅድሚ ቁሪ ኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዝ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ፣ ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሄር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሄር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሄር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም፣ እንስሳ ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩልኻትኩም ኣህዛብን መሳፍንትን፣ ኩልኻትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርማኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሄር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲህ እግዚኣብሔር ሞት ከይረኣየ፣ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይን ዕርድን እንቅጥቀጥ ኣለኹ። ግናኸ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስኪ ትህኪትኪ ተንሲእኪ ናብ መድሒንኪ ብንስሓ፣ ኦ ኣምላኸይ፣ ድቃስ ትህኪቲ ተንሲእኪ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ስብሐት ለኣብ ወመንፈስ ቅዱስ። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዘይከውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ፣ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቃላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸኦልተኛን ከዳዕን ስጋኺ ኮለኺ፣ እንታይ እዩ እቲ እትህብዮ መልሲ? ዎ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለም ፍርድኻ እንብርከኽ፣ በቲ መለኮታዊ ነጸብራቕካውን ብርሃንካን ኣንቀጥቅጥ ኣለኹ። ኣነ ሕሱም ድናሰ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ምውሳድ ኣፍ ልበይ እናወቓዕኩ፣ ዎ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕሊናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዎ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላዪት ኣደ ኢኺ፣ ኣደ ምንጪ ህይወት፣ ንጉሰይን ኣምላኸይን ጐይታ የሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ብእዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ትዕቅበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታ፣ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወተይን ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዕ ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋና፣ ውዳሴ፣ ግርማ ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ፣ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ፣ ሓጢኣትና ሕደገልና፣ ኦ ጐይታ፣ በደልና ይጸብጽበልና፣ ኦ ጐይታ፣ ኣበሳና ይቕረ በለልና፣ ኦ ጐይታ፣ ንሕሙማት ህዝብኻ ኣብጽሓዮ እሞ፣ ምእንቲ እቲ ቅዱስ ስምካ ኢልካ ፈውሶም፣ ኦ ጐይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩል ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ያዕቆብ ከመ ኣበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ ኣበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀሪ ሰብ ብዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን፣ ምሳኻ ማዕረ ምሕው ዝኾነ መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐደማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ እትሰምዓና፣ ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሰናያት ክሃበኒ። ንህዝብኻ ምድሓን ትህብ ንስኻ ኢኻ፣ ክትረአ ብፍቓድካ ተገለጽካ፣ ከማኻ ከም ሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዙሕ ፍቕርኻ ዕረብ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ ትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ እናሓሰብና ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕቀፍን ሓሉ። ነጋርና ካብ ምንድላጽ፣ ንኣዒንትና ድማ ካብ ንብዓት፣ ንነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስ ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አዕጽባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ። እግዚኦ በእንተ ሥጋከ ወደምከ። እግዚኦ ተሣሀለ። በእንተ ዳግም ምጽአትከ። እግዚኦ ተሣሀለ። በእንተ ዳግም ምጽአትከ። እግዚኦ ተሣሀለ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘተሰባእከ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘተጠብለልከ በአጽርቅት በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘተከደንከ ቆጽለ በለሶን በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘተምህርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘተምህርከ ከመ ሕፃን በእንቲአነ። በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተቈራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢዓ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጥዐምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ መስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝኅር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ኪያከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትኰንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቆሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ከመ ሰላም ቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጸሎትየ። እግዚኣብሔር ኣብ ኣኃዜ ኵሉ መሐረነ ኦ ወልድ ዋሕድ ኢየሱስ ክርስቶስ ተሣሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ በብዝኃ ምሕረትከ። ደምስስ አበሳነ ወፈኑ ሣህለከ ላዕሌነ። እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረትከ እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወምድር ተኀልቀ ከሃሊ ዘውስተ ኣድኅኖ ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፌኑ ለነ ሣህሎ እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉ ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ አኮኑ እግዚአብሔር ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባረ እኩይ አድኅና። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። እግዚእየ ወአምላክየ። አማኅፅን ነፍስየ። ኵሉ ምግባረ እኩይ አድኅና ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባረ እኩይ አድኅና። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። ዘይሰኣኖ። ኣምላከ ነዳያን ናዛዜ ሕዙናን ናኀቤከ ተማኅፀነ። ዘይክል ኵሉ ወኣልቦ ዘይሰኣኖ። ኣምላከ ነዳያን ወተስፋ ቅቡፃን ናኀቤከ ተማኅፀነ። በከመ ዐቀብከነ እምነግዕ እስከ ሰርክ ዕቀበነ እግዚኦ። እምሰርክ እስከ ነግህ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሉ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላመከ ሀበነ ወማእከሌነ ይትርሐቅ። ወሚጥ መዓተከ እምኔነ ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ ወአንሥአ ሙታነ። አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ነዒ ኀቤየ እንቲአየ ሠናይት ርግብየ። መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ። ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። እግዚኦ። ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ ማርያም። ሰአሊ ለነ ማርያም ለሰብዓቱ ተግባረ እደዊሁ ለወልድኪ። ኢንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ዕቀቦ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ አዕርግ ለርእሰ ሊቃነ ጳጳሳቲነ አባ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና። ኣብ ኣርያም ዘሎ ምሕረት ኣውርደልና። ስለ ትሰምዕ ንጽውዓካ ኣለና። ስለ ትምልስ ድማ ንልምነካ ኣለና። ስለ ትርከብ ድማ ንደልየካ ኣለና። እሞ እግዚኣብሔር ኣምላኽና፣ ድለዩ ክትረኽቡ፣ ጸውዑ ክስምዓኩም፣ ኳሕኳሕ ኣብሉ ክኽፈተልኩም ኢልካና ኢኻ እሞ፣ ኣብ ቅዱስ ቦታኻ እግዚኣብሔር ኣምላኽና፣ ከምቲ ሰብ ነነዌ ዝለመኑኻ፣ ኣብ ሰለስተ መዓልቲ ድማ ጸሎቶም ተቐበልካ፣ ንዓና ድማ እግዚኣብሔር ኣምላኽና ጸሎትና፣ ለመናና፣ ጾምና፣ ሱባኤና፣ ምህላና ድማ ተቐበለልና። መወዳእትኡ ንምሕረት ግበረልና። መወዳእታና ዘጸብቕ፣ ኩሉ ነገርና ዝልውጥ ግበረልና። ሓጢኣትና ኣበሳና ካብ ሰብ ነነዌ ከፊኡ ምምላስና ንዓታቶም ክንመስል ንስኻ ሓግዘና። ምስ ተመልሱኻ ተመሊስካዮም፣ ምስ ደለዩኻ ድማ ንስኻ ይቕረ ኢልካሎም ኢኻ እሞ እግዚኣብሔር ኣምላኽና፣ ንዓና ድማ ናባኻ እትምለስ ነብሲ ሃበና። ናባኻ እትምለስ ነብሲ ሃበና። ናባኻ እትምለስ ነብሲ ሃበና። ስለ ኩሉ ተመስገን እግዚኣብሔር ኣምላኽና። ነብሲ ኣቦና ቅዱስ እንጦንዮስ ድማ ናይ ነብሲ ዕረፍቲ ሃበልና። ምስ ቅዱሳንካ ኣቐምጠልና። በረኸቶምን ጸሎቶምን ረድኤቶምን ክፈለና። ቅኑዕ መራሒ ቅያሮም ሃበና። ንሕና ድማ ተመራሕቲ ግበረና። ብዘይ ኣቦ ኣይትሕደገና። ቅዱስ እግዚኣብሔር ኣምላኽና፣ ሓሚሞም ብጸሎት ዘክሩና ዝበሉና ባሮትካ ንግስቲ ኣዜብ፣ ነጻነት፣ ወለተ መድህን፣ ካልእ ኩሎም ኣስማቶም ዘይንፈልጦም ንስኻ ትፈልጦም፣ ኩሎም ናባኻ ነቕርቦም ኣለና እሞ ብዓይኒ ምሕረትካ ጠምተልና። ኣብ ሓዘን ዘለዉ ኣጸናንዓልና፣ ጠምዮም ጸሚኦም ዘለዉ ኣጉስዓልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበለ ኣክበልና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ውግእን ወረ ውግእን ኣቑረልና፣ ሰላም ሃበና። ዘሎ ሕማም ኣርሒቕካ ድማ ምሉእ ጥዕና፣ ምሉእ ምሕረት ኣብ ዓለም ኣውርደልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ብዝሒ ደስ ዝበኪ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ጸልይልናን ለምንልናን። ሓጢኣትና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ለመንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእዮ ዘለኹም ብሩሃት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ጻት ዝበልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ተሣሃለኒ እግዚኦ እስመ ድውይ ኣነ ወፈውሰኒ እስመ ተሀውካ አዕጽምትየ። ነፍስየኒ ተሀውከት ፈድፋደ። ወአድኅነኒ ወፈውሰኒ እስመ ተሀውከ አዕጽምትየ። ነፍስየኒ ተሀውከት ፈድፋደ። ተሣሃለኒ እግዚኦ እስመ ድውይ አነ ወፈውሰኒ እስመ ተሀውከ አዕጽምትየ። ነፍስየኒ ተሀውከት ፈድፋደ። ተሣሃለኒ እግዚኦ እስመ ድውይ አነ ወፈውሰኒ እስመ ተሀውከ አዕጽምትየ። ነፍስየኒ ተሀውከት ፈድፋደ። ተሣሃለኒ እግዚኦ እስመ ድውይ አነ ወፈውሰኒ እስመ ተሀውከ አዕጽምትየ። ነፍስየኒ ተሀውከት ፈድፋደ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። ኵሉ ግዜ መሓረና፣ ኵሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና። ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ጾምና፣ ጸሎትና፣ ምህላና ተቐበለልና። ንሰብ ነነዌ ከም ተለመንካዮም ንዓና ድማ ተለመነና። ንዓታቶም ሰሚዕኻ ብምሕረትካ ከም ጠመትካዮም ንዓና ድማ ሰሚዕኻ ብምሕረትካ ጠምተና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣሜን። ወዲና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ወንጌለ መንግስት፣ መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጀ ኪርዮስ ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 7 ካብ ፍቕዲ 1 ክሳብ 10። ብዘሎ ዘረባኡ ኣብ እዝኒ ህዝቢ ምስ ወድአ ናብ ቅፍርናሆም ኣተወ። ሓደ ሓለቓ ሚእቲ ዘኽብሮ ባርያኡ ሓሚሙ ንሞት ቀሪቡ ነበረ። ወረ ኢየሱስ ምስ ሰምዐ መጺኡ ንባርያኡ ከሕውየሉ ዓበይቲ ኣይሁድ ናብኡ ልኢኹ ለመኖ። ንሳቶም ድማ ናብ ኢየሱስ መጺኦም፣ ንሱ ንህዝብና ይፈቱ፣ ቤት ጸሎት ዝሰርሓልና ኸኣ ንሱ እዩ እሞ፣ እዚ ክትገብረሉ ይግብኣካ እዩ ኢሎም ኣጽኒዖም ለመንዎ። ኢየሱስ ከኣ ምሳታቶም ከደ። ናብ ቤቱ ምስ ቀረበ ኸኣ እቲ ሓለቓ ሚእቲ ኣዕሩኹ ለኣኸ፣ ከምዚ ኢሉ፣ ጐይታይ፣ ናብ ትሕቲ ናህሰይ ክትኣቱ ኣነ ኣይበቅዕን እየ እሞ ኣይትድከም። ስለዚ ድማ ንርእሰይ ናባኻ ንምምጻእ ብቕዕቲ ገይረ ኣይቈጸርክዋን። ግናኸ ሓንቲ ቃል ተዛረብ፣ ወደይ ከኣ ይሓዊ እዩ። ኣነ ድማ ኣብ ትሕቲ በዓል ስልጣን ዝግዛእ፣ ኣብ ትሕተይ እውን ዓቀይቲ ዘለውኒ ሰብ እየ እሞ፣ ነዚ ኺድ እብሎ ይኸይድ፣ ነቲ ድማ ንዓ ይመጽእ፣ ንባርያይ እውን እዚ ግበር ይገብር ከኣ። ኢየሱስ እዚ ምስ ሰምዐ ተገረመ። ግልጽ ኢሉ ኸኣ ነቶም ዝሰዓብዎ ህዝቢ፣ ከምዚ ዝበለት ዓባይ እምነትሲ ኣብ እስራኤል እኳ ኣይረኸብኩን እብለኩም ኣለኹ በሎም። እቶም ልኡኻት ናብ ቤት ምስ ተመልሱ ድማ፣ እቲ ሓሚሙ ዝነበረ ባርያ ሓውዩ ረኸብዎ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይ ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ንኣምን ቃለ ቅዱስ ወንጌል። ኪዳን ዘነግህ መስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኵልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ወምስለ ነፍሰ ገብርከ አቡነ እንጦንዮስ ለዓለመ ዓለም። ቅዱስ ቅዱስ ኃያል። እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግም ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ለእግዚአብሔር ይሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፍየ ናይ ጽንሲ ኣብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ኦ ጎይታ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ኦ ጎይታ፣ ዘኣጋእዝቲ ብኣኰቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ምሳኻ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ እመናን ንጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መርዓ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓትን ዘለካ ንዘለኣለም ዓለም። ዘበቱ ለከ ስብሐት ወእዝ ለዓለም ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጾምና፣ ጸሎትና፣ ሱባኤና ተቐበለልና። ንሰብ ነነዌ ከም ተቐበልካሎም ንዓና ድማ ተቐበለልና። ንዓታቶም ተቐቢልካ ከም ዝመሓርካዮም ንዓና ድማ ብዓይኒ ምሕረትካ ጠምተና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ቅዱስ እግዚኣብሔር ኣምላኽና፣ ነፍሲ ኣቦና፣ ነፍሲ ባርያኻ ኣቡነ እንጠንዮስ ናይ ነፍሲ ዕረፍቲ ሃበልና። ምስ ቅዱሳንካ ጸንብረልና። ንዓና ድማ ጸሎቶምን በረኸቶምን ኣይፈለየና። ቅኑዕ መራሒ፣ ብሓቂ ዝመርሕ፣ ንቤትካ ድማ ብቕንዕና ዘመሓድር ኣቦ ሃበና። ንሕና ድማ እግዚኣብሔር ኣብ ኣብላና ተመራሕቲ ተኣለይቲ ግበረና። ቅዱስ እግዚኣብሔር ኣምላኽና፣ ንዝሓመሙ ኣስማቶም ንፈልጦም ዘይንፈልጦም፣ ንግስቲ ኣዜብ፣ ነጻነት፣ ወለተ መድህን፣ ንኹሎም እግዚኣብሔር ኣምላኽና ብዓይኒ ምሕረትካ ጠምተልና። ኣሜን። ፈውሰ ምሕረትካ ለኣኸሎም። ኣሜን። ኣብ ሓዘን ዘለዉ ጸናንዓልና። ኣሜን። ኣብ ጭንቂ ዘለዉ ናብ ራህዋ ኣሰጋግረልና። ጠምዮም ጸሚኦም ዘለዉ ንስዓልና። ብስጋ ብነፍሲ እተኣስሩ ፍትሓልና። ኣሜን። ፋሕ ዝበሉ ኣክበልና። ኣብ ውግእን ወረ ውግእን እግዚኣብሔር ኣምላኽና ዝዓረፉ መንግስትኻ፣ ቆሲሎም ዘለዉ ፈውስኻ፣ ቤት ስኢኖም ተጨኒቖም ፋሕ ኢሎም ዘለዉ ድማ ቤት ኩነልና። ኣሜን። ቅዱስ እግዚኣብሔር ኣምላኽና፣ እዚ ኣብ ሃገርናን ከባቢናን ዘሎ ውግእን ወረ ውግእን ድማ ይኣኽለኩም በለና። ኣሜን። ዘይበልዑ ዘይሰተዩ ህፃናት እዩ ዝቐዝፍ ዘሎ እሞ እግዚኣብሔር ኣምላኽና ንስኻ ወሰን ግበረሉ። ይኣክል በለና፣ ኣሜን። ይኣክል በለና፣ ይኣክል በለና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ኣብዛ ምድሪ ትኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና እግዝእትነ ድንግል ማርያም። ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ኩልኹም ኣብ ተፈላለየ ቦታ ኾንኩም፣ ኣብ ርሑቕን ኣብ ቀረባን፣ ነዚ ናይ ሰርኪ ጸሎተ ምህልላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን፣ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ፣ ከይንሓምም ጥዕና፣ ከይንደክም ሓይሊ፣ ብዝኾነ ነገር ድማ ተዓንቂፍና ካብ ጸሎት ከይንፍለ፣ ኩሉ ነገር ኣቕኒዑ ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ ይቕረ በለልና ክንብሎ፣ ንጸሎት ንምስጋና ክንነቅሕ እግዚኣብሔር ኣምላኽና ስለ ዝኣኻኸበና ክብርን ምስጋናን ንዑ ይኹን። ጾምና፣ ጸሎትና፣ ሱባኤና፣ ምህልላና ድማ ከምቲ ናይ ሰብ ነነዌ መወዳእትኦም ዝጸበቐ፣ ንዓና ድማ መወዳእታና ዘጸብቕ፣ ኩነታትና ዝልውጥ ክገብረልና እግዚኣብሔር ኣምላኽና ሰናይ ፍቓዱ ይኹነልና። ሎሚ ሳልሳይ መዓልትና እዩ። እግዚኣብሔር ኣምላኽና ዝቐነናዮ ጸሎትን ምህልላን ተቐቢሉ ድማ፣ ከምቲ ኣብ ሳልሳይ መዓልቲ ንሰብ ነነዌ ብምሕረቱ ዝጠመቶም፣ ንዓና ድማ እግዚኣብሔር ኣምላኽና ግብርና ሓዲጉ ከም ምሕረቱ ይጠምተልና። ኣብ ትንቢት ዮናስ ምዕራፍ 3 ቁጽሪ 10፣ ኣምላኽ ከኣ ካብ እኩይ መገዶም ከም እተመልሱ ግብሮም ረኣየ። ኣምላኽ እውን ነቲ ኸውርደሎም ኢሉ እተዛረቦ መዓት ተጣዕሰሉ፣ ኣይገበሮን ከኣ። ክብርን ምስጋናን ነቲ መሓሪ ዝኾነ እግዚኣብሔር ኣምላኽና ይኹን። ኣብታ ወንጌል ሉቃስ ዘንበብናያ እውን፣ እቲ ሓለቓ ሚእቲ ሓደ ካብቶም ኣብ ቤቱ ዝነበሮ ምስ ሓመሞ፣ ሰባት ልኢኹ ዝሓመመ ኣለኒ እሞ ንወደይ ከተሕውየለይ በልዎ ኢሉ ልኢኹ። እቶም ሰባት ድማ እንታይ እዮም ኢሎም? እዚ ቤት ጸሎት ቤት ምኩራብ ዘስርሓልና እዩ እሞ ክትገብረሉ ይግብኣካ እዩ ምስ በልዎ፣ ጐይታ ድማ ምስኣቶም ክኸይድ ከሎ ናብ ቤቱ ምምጽኡ ምስ ሰምዐ፣ እቲ መቶ ኣለቃ እንታይ ኢሉ? እስኻ ናብ ቤተይ ክትኣቱ ኣነ እንታይ ኣይኮንኩን? ብቑዕ ኣይኮንኩን እሞ ኣብ ዘለኻዮ ኾንካ ሓንቲ ቃል ጥራሕ በል እሞ ወደይ ድማ ክሓዊ እዩ ኢልዎ። ኢየሱስ ድማ ተገረመ። ከምዚኣ ዝበለት እምነት ኣብ ምድሪ እስራኤል ኣይረኣኹን በለ። እቶም ተላኢኾም ዝመጹ ንገዛ ምስ ተመልሱ፣ እቲ ናብ ኣፍ ሞት ቀሪቡ ዝነበረ ሕሙም እንታይ ኮይኑ ጸኒሑ? ሓውዩ፣ ጥዕዩ ጸኒሑ። ክብሪ ንኣምላኽ ይኹን። ስለምንታይ? እቲ ዝለኣኸ መቶ ኣለቃ ብእምነት ይልኢኹ፣ እቶም ዝተላእኹ ድማ ብእምነት እዮም ተላኢኾም። ሞይኡ ከይተረፈ ጥዑም ሰብ ምዃኑ፣ ቤት ጸሎት ደስርሓሎም ምዃኑ እውን ንጐይታ ነጊሮሞ እዮም። እቲ ዝለኣኸ መቶ ኣለቃን እቶም ዝተላእኹ ሰባትን እምነቶም እንታይ እዩ ነይሩ? ምሉእ እምነት እዩ ነይርዎም። እሞ ናብዚ ዝቐነናዮ ናብ ሰብ ነነዌ ክንምለስ ከለና ድማ ብኡ ንብኡ መልእኽቲ ዮናስ ምስ ሰምዑ፣ መን ኢኻ እስኻ? ዝለኣኸካኸ መን እዩ? ከይበሉ ካብ ዓብዪ ክሳብ ንእሽተይ፣ ካብ ንጉስ ክሳብ ጊላ፣ ጥሪት ከይተረፋ፣ ህፃናት ከይተረፉ፣ ከይበልዑ፣ ከይሰትዩ፣ ጥሪት ድማ ንሩባ ወሪደን ማይ ከይሰትያ፣ ሳዕሪ ከይበልዓ ኣዚዞም። እቲ ንጉስ ድማ ካብኡ ደርብዩ፣ ወጮ ተኸዲኑ፣ ካብ መንበሩ ወሪዱ ድማ ኣብ ሓሙኽሽቲ ተቐሚጡ ድማ እንታይ ኢሉ? ነፍሲ ወከፍ ከካብ እኩይ መገዱን ካብቲ ኣብ ኢዱ ዘሎ ዓመፃን ይመለስ። ኣምላኽ እንተተመልሰ፣ እንተተጣዕሰን፣ ንሕና ከይንጠፍእ ኸዓ ካብ ጉሁር ቁጥዕኡ እንተተመልሰ መን ይፈልጥ? ንሕና እቲ ክንገብሮ ዝግብኣና ጥራሕ ኢና ክንገብር ዘለና። ንሕና እቲ እተኣዘዝናዮ ጥራሕ ኢና ክንፍጽም ዘለና። ሎሚ ትምህርትና ወይ ድማ ሎሚ ጸሎትና ወይ ድማ ሎሚ ጾምና ንሰብ ነነዌ ኣይኮነን። ንመን ደኣሉ? ንዓና ነንርእስና እዩ። እግዚኣብሔር ኣበይ ነርኩም ዝብል ኣምላኽ ኣይኮነን። ምንባሮም፣ ዝሓለፈ ህይወቶም ክሳብ ንዮናስ ዝልእኸሎም ሰብ ነነዌ ጽያፍ ዝገብሩ፣ ብሓጢኣት ዝተባላሸዉ፣ ካብ እግዚኣብሔር ዝረሓቑ እዮም ነይሮም። ግን መልእኽቲ ምስ ተሰዶም ግና ነፍሲ ወከፍ ካብ እኩይ መገዱን ካብቲ ኣብ ኢዱ ዘሎ ዓመፃን ይመለስ፣ እግዚኣብሔር እንተተጣዕሰ መን ይፈልጥ ኢሎም። እግዚኣብሔር ቀደም ከም ዝነርኩም ኣይበሎምን። ተጣዒሶም፣ ተመሊሶም፣ ብጾም ምስ ቀረብዎ ግና ኣምላኽ ድማ ካብ እኩይ መገዶም ከም እተመልሱ ግብሮም ረኣየ። ሎሚ ኩልና ምሕረት ንደሊ ኢና። ከም ውልቅና ምሕረት ንደሊ፣ ከም ስድራ ምሕረት ንደሊ፣ ከም ሃገር፣ ከም ህዝቢ ምሕረት ንደሊ። እግዚኣብሔር ድማ መሓሪ እዩ። እግዚኣብሔር ጨካን ኣይኮነን። ግን እግዚኣብሔር ክምሕር፣ እግዚኣብሔር ክልውህ፣ እግዚኣብሔር ገጹ ክመልሰልና፣ ንሕና ቅድም እንታይ ክንገብር ኣለና? ናብኡ ገጽና ክንምልስ ኣለና። ምኽንያቱ እንታይ እዩ ዝብለና ዘሎ? ኣምላክ ከኣ ካብ እኩይ መገዶም ከም እተመልሱ ግብሮም ረኣየ። ኣምላኽ እውን ነቲ ኸውርደሎም ኢሉ ዝተዛረቦ መዓት ተጣዕሰሉ፣ ኣይገበሮን ከኣ። ክብሪ ንኣምላኽ ይኹን። ኣምላኽና ኣበይ ነርኩም ኣይኮነን፣ እንታይ ደኣ ኣበይ ኣለኹም? ኣበይ ኣለኹም? ኣብ ትንቢት ኤርምያስ ምዕራፍ 18 ቁጽሪ 8 እንተ ደኣ ርኢና፣ እቲ እተዛረብኩሉ ህዝቢ ኸኣ ካብ እከዩ እንተ ተመልሰ ግና፣ ኣነ ኸኣ ነቲ ክገብሮ ኢለ ዝሓሰብክዎ እኩይ እጠዓሰሉ እየ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። እቲ ዝተዛረብኩሉ ህዝቢ ኸኣ ካብ እከዩ እንታይ እንተገብረ? እንተተመልሰ፣ ኣነ ኸኣ ነቲ ክገብሮ ኢለ ዝሓሰብክዎ እከይ እጠዓሰሉ እየ። እከይ ምግባርና፣ ሓጢኣት ምግባርና እግዚኣብሔር እናረኣየሲ፣ ሓጢኦም እንድዮም፣ እከይ ገሮም እንድዮም፣ ግናኸ ሕጂ ናባይ ተተመሊሶም፣ ንዓይ ተደልዮምኒ፣ መገዶም ተቐይሮም፣ ኣነ ድማ ነቲ ክገብሮ ኢለ ዝሓሰብክዎ ወይ ከውርደሎም ኢለ ዝሓሰብኩ መቕጻዕቲ ኣይክገብሮን እየ፣ ክጠዓሰሉ ድማ እየ ኢሉ። ሰናይ ቃል ኣይኮነን? ሰብ ብማዕዶ ምሕረት ገረልካ ኢሉ ጸዊዑ ምስ ሓዘካ ድሌቱ ክገብረካ ክእል እዩ። ኣምላኽና ግና ከምኡ ኣይኮነን። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እቲ ሓጢኣት ኣሎ። እቲ እከይ እግዚኣብሔር ዘይከብረሉ፣ ንእግዚኣብሔር ዘቖጣዕናዮ ሕልፍን ትርፍን ኣሎ። ኣምላኽ ግና እንታይ እዩ ዝብለና ዘሎ? ተመለሱ እዩ ዝብለና ዘሎ። ተተመሊስኩም፣ ኣነ ድማ ነቲ ከውርደልኩም ወይ ድማ ነቲ ክገብሮ ዝሓሰብኩ እጠዓሰሉ ኣይገብሮን እየ። እዚ ድማ ህያው ርኢናዮ ኢና ኣብ ሰብ ነነዌ። ምኽንያቱ መደምደምታ ምህልልኦም ሎሚ ንሳቶም ንኽንደይ መዓልቲ እቲ ምህልላ ከም ዝጀመሩ ሓሲቦሞ ከም ዝነበሩ ንፈልጦ ነገር የብልናን። እግዚኣብሔር ግን ኣብ ሰለስተ መዓልቲ። እቲ መልእኽቲኸ ናይ ዮናስ እንታይ እዩ ነሩ? ነነዌ ድሕሪ 40 መዓልቲ ጸኒሓ ክትግምጠል እያ ኢሉ። 40 መዓልቲ ንምንታይ ይህብዎም እግዚኣብሔር? መምለሲ፣ መነስሒ፣ ናብ እግዚኣብሔር ድማ ኣበይ ኣለና ኢሎም ምስ እግዚኣብሔር ክዕረቑ፣ ግን ንሳቶም ከይደንጎዩ ሽዑ ንሽዑ ጾም ኣውጆም፣ ኣብ ሰለስተ መዓልቲ ድማ እግዚኣብሔር ኩሉ ምምላሶም፣ ኩሉ ምጥዓሶም ርእዩ ድማ ነቲ ከውርደሎም ዝሓሰበ ተዛሪብዎ ዝነበረ ናይ መቕጻዕቲ መዓት ተጣዕሰሉ ኣይገበሮን ከኣ። ኣብ ትንቢት ሕዝቅኤል ምዕራፍ 18 ቁጽሪ 21፣ ግናኸ እቲ ረሲእ ካብቲ ዝገበሮ ኩሉ ሓጢኣት እንተተመልሰ፣ ኩሉ ሕጋጋተይ ከኣ እንተሓለወ፣ ቅንዕናን ጽድቅን ድማ እንተገበረ፣ ንሱ ብርግጽ ብህይወት ክነብር ኣይክመውትን ከኣ እዩ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ብዛዕባ ጻድቕ ኣይኮነን ዝዛረብ ዘሎ። ብዛዕባ ንጹህ ኣይኮነን ዝዛረብ ዘሎ። እቲ ረሲእ እዩ ዝብል ዘሎ። ካብቲ ዝገበሮ ሓጢኣቱ እንተ ተመልሰ፣ ተመሊሱ ድማ ዝበልክዎ እንተገበረ፣ ሕግታተይ እንተሓለወ፣ ቅንዕናን ጽድቅን ድማ እንተገበረ፣ ንሱ ብርግጽ ብህይወት ክነብር እዩ፣ ኣይክመውትን እዩ። እዚ ቃል ኣምላኽ እዩ። ብርግጽ እብል ኣሎ ኣምላኽ፣ ብህይወት ክነብር እዩ፣ ኣይክመውትን እዩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብ ሞት ህይወት ኣይሕሸናን? ካብ ምስ እግዚኣብሔር ተባኢስና ንመውት፣ ምስ እግዚኣብሔር ተዓሪቕና፣ ናብ እግዚኣብሔር ቀሪብና ብህይወት ምንባር ኣይሕሸናን? ብርግጽ ብህይወት ክነብር እዩ። መን? እቲ ረሲእ። እንታይ ተኾነ? ተተመልሰ፣ ሕግታተይ እንተሓለወ፣ ኣፍሪስዎ፣ ረጊጽዎ፣ ኒዕቕዎ ዝነበረ እንተተመልሰ፣ ቅንዕናን ጽድቅን ድማ እንተገበረ፣ ንሱ ብርግጽ ብህይወት ክነብር እዩ። እሞ እዚ ቃል እዚ ሎሚ ንዓይ ንዓኹም እንታይ እዩ እንተ ደኣ ኢልና፣ ተስፋና እዩ። ሓጢኣት ዘይገበረ ኣይኮነን ዝብል ዘሎ። ሓጢኣት ዘይብሉ ኣይኮነን ዝብል ዘሎ። ሓጢኣት ተዘይህልወና፣ ሓጢኣት ተዘይንገብር እሞ፣ ካብ ሰማያ ሰማያት ምውራድ እውን ኣይመድለየን ነይሩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሰብ ነነዌ እናዘከርና፣ እናኣስተንተንና ክንጸውም ክንጽሊ ከለና፣ እዚ ቅንያት እዚ ኣበይ ነሮም፣ ካበይ ናበይ፣ ክንደይ ድግሪ ተመሊሶም ናብ እግዚኣብሔር፣ እግዚኣብሔር ድማ ኣብ ሓጺር መዓልታት ድማ ከመይ ኢሉ ምሒርዎም ሕስብ እሞ ነብሎ። ዓመት መጸ ጾምና። እሞ ሕቶና ተመሊሱ ዶ? ምኽንያቱ ከብድና ጸውም ኣሎ። ስራሕና ግብርና ግና ካብ እከይ ናብ ሰናይ፣ ካብ ጸጋም ናብ የማን ኣይተመለስናን። እግዚኣብሔር እኽለ ማይ ምግዳፍና ኣይኮነን መጀመርያ ዘገድሶ፣ እንታይ ደኣ እከይና ምግዳፉ እዩ ዘገድሶ። ነፍሲ ወከፍ ካብ እከይ መገዱ ከም እተመልሰን ኣብ ኢዱ ዘሎ ዓመፃ ድማ ይምለስ ኢሉ። ምኽንያቱ ካብ እከይ መገዶም ምስ ተመልሱ፣ ኣብ ኣእዳዎም ዝነበረ ዓመፃ ድማ ምስ መለሱ እዮም ሰብ ነነዌ እቲ ጾሞም እቲ ጸሎቶም እንታይ ኮይኑ? ቅቡል ኮይኑ። ዝረስሐ ክዳን ብረሳሕ ማይ ትሓጽቦ ዲኻ? መሊሱ ከርስሖ? ዝረስሐ ብምንታይ ኢኻ ትሓጽቦ? ብጽሩይ ኢኻ ትሓጽቦ። ኣብ ቀዳመይቲ መልእክቲ ዮሃንስ ምዕራፍ 1 ካብ ቁጽሪ 8 ክሳብ 10፣ ሓጢኣት የብልናን እንተበልና ንርእስና ንጥብር ኣለና፣ እቲ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመፃውና እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርና እንተበልና ሓሳዊ ንገብሮ ኣለና፣ ቃሉ እውን ኣባና የልቦን እብል ኣሎ። ሓጢኣት የብልናን እንተበልና ንርእስና ንጥብር ኣለና። ዝኸፍአ ድማ ንርእስኻ ምጥባር እዩ። ነብስኻ ዘይትፈልጣ ትኾንካ፣ ሕሙም ከለኻ ጥዑይ፣ ወዲቕካ ከለኻ እተንሳእኻ፣ ደኺምካ ከለኻ ምስ ሓይልኻ፣ ዘይብልካ ከለኻ ከም ዘለኻ ገርካ ነብስኻ እንድሕር ጠቢርካያ፣ እቲ ዝኸፍአ እዚ እዩ። ሓጢኣት የብልናን እንተበልናሲ ንርእስና ንጥብር ኣሎና። እቲ ሓቂ እውን ኣባና የላን። ምኽንያቱ ኣብ ቅድሚ ኣምላኽ ሓጢኣት የብለይን ኢሉ ዝቐረበ፣ ሓቅኻ ኢሉ ኣምላኽ እተቐበሎ የለን። ብሓጢኣቱ ተኣሚኑ ሓጢኣተኛ ኢሉ ናብ ኣምላኽ ዝቐረበ ግና፣ ተማሒሩ ዘይተመልሰ፣ ይቕረ ረኺቡ ካብ ኣምላኽ ዘይተመልሰ ኣሎ ድዩ? የለን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመፃና እውን ከንጽሃና እሱ እንታይ እዩ? እሙንን ጻድቕን እዩ። ክብሪ ንኣምላኽ ይኹን። ኣምላኽና እሙንን ጻድቕን እዩ። ኣምላኽና ኣስሚዑ ኣይጠልምን እዩ። እሞ ሓጢኣት ምግባርና፣ ምእባስና ፈሊጥና፣ ካብ ዓመፃና ከንጽሃና፣ ሓጢኣትና ይቕረ ክብለልና ንሱ እሙንን ጻድቕን እዩ። ምኽንያቱ ሰብ ነነዌ ብሓጢኣቶም ተኣሚኖም፣ ብኣበሳኦም ድማ ተኣሚኖም፣ ብምሉእ ልቦም ስለ ተመልሱ እግዚኣብሔር ድማ ገጹ መሊሱሎም። እሞ ሓጢኣት ኣይገበርናን እንተበልና ሓሳዊ ንገብሮ ኣለና፣ ቃሉ እውን ኣባና የለን። ንመን ኢና ሓጢኣት ኣይገበርና እንተኢልና ሓሳዊ ንገብሮ? ነቲ ሰባኺ፣ ነቲ ካህን፣ ነቲ መምህር፣ ነቲ ጳጳስ ኣይኮናን። ነቲ ዝመተልና ንክርስቶስ ኢና ሓሳዊ ንገብሮ ዘለና። ምኽንያቱ ጽድቅና ኣይኮነን ካብ ሰማያ ሰማያት ዓዲምዎ። እንታይ ደኣ? ሓጢኣትና። ኣፍቂርና ከፍቅረና ከሎ ግን ምስ ሓጢኣትና እምበር ዝፍቀር ዝረአ ሰናይ ግብሪ ወይ ድማ ንፍቕሪ ዝስሕብ ጽድቂ ሓንቲ ነበረናን። እሞ ሓጢኣት የብልናን እንተበልና ነቲ ዝፈጠረና፣ ዝፈጠረና ጥራሕ ዘይኮነ ድማ ሰማይ ገዲፉ ናብ ምድሪ ወሪዱ ዘድሓነና ሓሳዊ ንገብሮ ኣለና ማለት እዩ። ቃሉ እውን ኣባና የልቦን ማለት እዩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እኮ ሓጢኣት ምግባርና ዘይኮንና ንኣምላኽ ከቢድናዮ ዘለና፣ ሓጢኣት ከለናስ ሓጢኣት የብለይን እንዳበልና፣ ብሓጢኣት ሓሚምና ከለናስ ጥዑያት እናመሰለና፣ ብሓጢኣት ርሒቕና ከለናስ ቀረባ ዘለና እናመሰለና፣ ብሓጢኣት ወዲቕና ከለናሲ ተንሲእና ዘለና እናመሰለና። ምኽንያቱ እዘን ኩለን ጥቕስታት ነንብበን ዘለናሲ ሓጢኣት ወዲ ሰባት እየን። ሓጢኣት ገርኩም ድማ ኣይኮነ፣ እንታይ ደኣ ሓጢኣት ክንገብር ኣይተፈቕደናን። ተገርናኸ እግዚኣብሔር ድማ መምለሲ ገይርልና። ኣብ መጽሓፍ ምሳሌ ምዕራፍ 28 ቁጽሪ 13፣ ገበኑ ዝኽውል ኣይሰልጦን፣ እቲ ዝናዘዘሉ እሞ ዝሓድጎ ግና ምሕረት ይረክብ። ክብሪ ንኣምላኽ ይኹን። ገበኑ ዝኽውል ኣይሰልጦን። እንታይ ዝበሃል ዘረባ ኣሎ ወለድና? ሓባእ ቁስሉ ሓባእ ፈውሱ። ገበንና ተኸወልና፣ ሓጢኣትና ተኸወልና፣ ኣበሳና ተሓባእና፣ ካብ ሰብ እምበር ካብ እግዚኣብሔር ክንክውሎ ኣይንኽእልን ኢና። ካብ ሰብ እምበር ካብ እግዚኣብሔር ክንሓብኦ ኣይንኽእልን ኢና። ገበኑ ዝኽውል እንታይ? ኣይሰልጦን። እቲ ዝናዘዘሉ እሞ ዝሓድጎ ግና ምሕረት ይረክብ። ምጥዓስ ምንዛዝ ጥራሕ ኣይኮነን። እንታይ ክትገብሮ ኣለካ? ክትሓድጎ ድማ ኣለካ። ምስ ሓደግካዮ ድማ ኣባኻ እንታይ ይወርድ? ምሕረት እግዚኣብሔር ይመጽእ። ምኽንያቱ ሰብ ነነዌ እተማሕሩ እንታይ ስለ ዝኾኑ እዮም? እቲ ዝኸድዎ ዝነበሩ ጎደና፣ ጉዕዞ ሓጢኣት፣ ኩሉ እንታይ ስለ ዝሓደግዎ፣ ስለ እተመልሱ። ገበኑ ዝኽውል ኣይሰልጦን። እቲ ዝናዘዘሉ እሞ ዝሓድጎ ግና ምሕረት ይረክብ። እሞ እግዚኣብሔር ክሓድገልና፣ ንሕና ድማ እቲ እግዚኣብሔር ዘይደልዮ ውሽጥና ዘሎ እንታይ ክንገብሮ? ክንሓድጎ፣ ክንጉሕፎ። ከምኡ ክንከውን እግዚኣብሔር ንኹልና ይሓግዘና። ኣብ መክብብ ምዕራፍ 7 ቁጽሪ 20 እንታይ እዩ ዝብለና? ብርግጽ ሰናይ ዝገብር እሞ ዘይሓጥእ ጻድቕ ኣብ ምድሪ የልቦን። ብርግጽ ሰናይ ዝገብር እሞ ዘይሓጥእ ጻድቕ ኣብ ምድሪ የልቦን። ኣብ ምድሪ፣ ናብዛ ምድሪ እዚኣ ዝመጸ ሓጢኣት ዘይገብር ዋላ ሓደ የብልናን። ቃል ኣምላኽ እዩ እዚ። ብርግጽ ሰናይ ዝገብር እሞ ዘይሓጥእ ጻድቕ ኣብ ምድሪ የልቦን። እሞ ዘይወድቕ የብልናን፣ ዘይሓጥእ የብልናን፣ ዘይእብስ የብልናን። እግዚኣብሄር ደኣ ካባና እንታይ ይደሊ ዘሎ? ምምላስ ጥራሕ ይደሊ ዘሎ። ምትንሳእ ይደሊ ዘሎ። ጎደና ምቕያር ይደሊ ዘሎ። ብሓሳብና ክንልወጥ እዩ ዝደሊ ዘሎ። ምስ ተመልሱ እግዚኣብሄር ተመሊስዎም ሰብ ነነዌ። እከይ መገዶም ምስ ሓደጉ እግዚኣብሄር ድማ እቲ ከውርደሎም ኢሉ ዝሓሰቦ እንታይ ገሩ? ሓዲግዎ። እሞ መሰረቱ እውን እግዚኣብሄር ከጥፍኦም እንተዝደሊ ንዮናስ ዝለኣኾ ንምንታይ እዩ? ክምሕሮም ስለ ደለየ። ተተመሊሶም ግዜ ክቦም፣ መዓልቲ ንስሓ፣ መዓልቲ ምምላስ ኣበይ ከም ዘለዉ ዘፍልጥ መልእኽተይ ብነብይ ገረ ክልእኽ እሞኒ፣ መልእኽተይ ተቐቢሎም ተተመልሱ ተተጣዕሱ ኣነ ድማ ይቕረ ክብለሎም እየ። ጸማም እዝኒ ተሃቡንኸ ብድሕሪኡ እቲ ዝወርድ መቕጻዕቲ ድማ ከውርደሎም እየ ኢሉ። እግዚኣብሄር መጀመርያ እንታይ እዩ ዝገብር? ንመቕጻዕቲ ህዉኽ ኣይኮነን ኣምላኽና። ጨሪስና እምቢ ምስ በልና፣ ምስ ኣበና፣ ኣሻፈረኝ ምስ በልና፣ ሽዑ እቲ መቕጻዕቲ እግዚኣብሄር ዝመጽእ። እሞ እግዚኣብሄር ንሰብ ነነዌ ከም ዝገርሎም ክብል ከሎ፣ ንሕና ሰብ ነነዌ ገርና ንህይወትና ቆጺርና፣ እግዚኣብሄር ድማ ንዓና ከምቲ ንሰብ ነነዌ ዝገበረሎም ክገብረልና እዩ። እሱ እዩ ኣምላኽ። እሱ እዩ እቲ ንዮናስ ልኢኹ ንሰብ ነነዌ ኣበሳኦም ዝነገሮም። ሎሚ ድማ ብተፈላለዩ መማህራን እናሰደደ ኣምላኽ ዝነግረና ዘሎ ንሱ እዩ። እንታይና ስደለየ? ምሕረትና ስለደለየ፣ ህይወትና ስለደለየ። ጸላኢኻ ይልእኸልካ ድዩ? ኣይልእኸልካን እዩ። ተኸኣለ እንታይ እዩ ዝገብር? ከመይ ገሩ ከም ዘጥቅዓካ። እግዚኣብሄር ግን ክእለት ከለዎ ድልየቱ ክገብረናሲ፣ መጀመርያ ክምሕረኩምሲ እዚ ግበሩ ኢሉ ኣበይ ከም ዘለና ከፍልጠና፣ ኣበይ ክንህሉ ከም ዘለና ድማ መገዲ የርእየና። ኣብቲ ዝነበርናዮ ዝጸናሕናዮ ተኾይኑ መቕጻዕቲ ኣለና። ቦታ ተቐይርና መጸዋዕትኡ ምስ ሰማዕና ግና ምሕረት ኣለና። መዕጸዊ ጥቕሰይ ሃዋርያ ጳውሎስ ናብቲ ናይ መንፈስ ወዱ ናብ ጢሞቴዎስ፣ ኣብ ቀዳማይ ጢሞቴዎስ ምዕራፍ 1 ቁጽሪ 15፣ ክርስቶስ ኢየሱስ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ምቕባሉ እውን ብኹሉ ግቡእ እዩ። ክብሪ ንኣምላኽ ይኹን። ሃዋርያ ጳውሎስ ካብ መጀመርያ ክሳዕ መወዳእታ ብነብሱ እዩ ዝዛረብ። እንታይ ከም ነበረ? ሰጓጉ ነረ ብል፣ ነታ ማሕበር ኣሳሪኣ ነረ ብል፣ ሓጢኣተኛ ነረ ብል፣ እንታይ ዘይብል። ግን ሕሩይ ኣቕሓ ገይሩ ድማ ንዓይ እግዚኣብሄር ብዓይኒ ምሕረቱ ጠሚቱ ድማ ሕሩይ ኣቕሓ ገይሩ ድማ ከም ተጠቐመሉ ድማ ይዛረበና። እሞ ክርስቶስ ኢየሱስ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ምቕባል እውን ብኹሉ ግቡእ እዩ። ሸውዓተ መልእኽትታት ዝጸሓፈ እዩ። ጻድቕ እየ ግን ኣይብልን ኣሎ። እንታይ ደኣ? ሓጥእ እየ። ክርስቶስ ዝመጸ፣ ክርስቶስ ዝተሰቕለ፣ ክርስቶስ ዋጋ ዝኸፈለ መጀመርያ ንዓይ ንሓጢኣተኛ ከድሕን። ኣብዚ ሓጢኣተኛታት ተሰርዑ ተንበሃል፣ ካባይ ጀሚርካ ድሕሪት ምተሰራዕና። ኦይ፣ ናይ በዓል ሳሙኤል፣ ናይ በዓል ኣቦይ መርጌታ ሓጢኣት ስለ ዝበዝሕሲ ቅድመይ ይሰርዑ እሳቶም ምበልና። ሃዋርያ ጳውሎስ ግን ንዓይ ዝቐዳማዮም ሓጢኣተኛ። ትሕትና እኮ እዩ እዚ። ነብሱሲ ሓጢኣተኛ፣ ካብቶም ሓጢኣተኛታት እኳ ደኣ ቀዳማይ ገሩ ንነብሱ ወሲዱ እዩ ዘቕርባ ዘሎ። ግን ንቤተ ክርስቲያን ድማ ብርሃን ወንጌል ኮይኑ ድማ ክንደይ ነፍሳት ኣብ ኣመንቲ ዘይኮነስ ኣብ ኣህዛብ፣ ኣብቶም ንኣምላኽ ዘይፈልጡ ኣፍሊጡ ሰማዕትነት ዝተቐበለ ኣቦ እዩ። ንዓይ ኣነ ዝቐዳማዮም ሓጢኣተኛታት ከድሕን እዩ ዝመጸ። እሞ እዚ ጾም እዚ ክንጾሞ ዝቐነና፣ እዚ ምህልላ እዚ ክንምህለሎ ዝቐነና ድማ ንምንታይ ተስፋ ገርና ኢና? ሓጢኣተኛታት ምዃንና፣ እግዚኣብሔር ግን ከም ዝምሕረና። ብልብና ተተመሊስናዮ እግዚኣብሔር ግን ይቕረ ከም ዝብለልና። መጽሓፍ ቅዱስ ታሪኽ ምንባብ ኣይኮነን። መጽሓፍ ቅዱስ ኩሉ ግዜ ህያው እዩ። ቃል ሰብ ኢኻ ነበረ ኢልካ ትዕለሉ፣ ቃል ኣምላኽ ነበረ ኢልካ ኣይትዕለሉን ኢኻ። ህያው እዩ። ሎሚ ህያው፣ ጽባሕ ህያው፣ ንዘለኣለም ዓለም ድማ ህያው እዩ። ኣብ ማርቆስ 2 ቁጽሪ 17 ኢየሱስ ሰሚዑ በሎም፣ ንሓኪምሲ ሕሙማት እምበር ጥዑያት ኣየድልይዎን እዮም፣ ንሓጥኣን እምበር ንጻድቃን ክጽውዕ ኣይመጻኹን። ክብሪ ንኣምላኽ ይኹን። ምስ ጽድቅኹም ንዑ ተትብለናስ እንታይ ምስ ገበርና? ሓጢኣተኛታት እየ ክጽውዕ መጽየ። ምኽንያቱ ንሓኪም ዝደልይዎ ሕሙማት እዮም፣ ጥዑያት ኣይኮኑን። ኣነ ድማ ሓጢኣተኛታት ክጽውዕ እምበር ጻድቃን ክጽውዕ ኣይመጻኹን። ክብሪ ንኣምላኽ ይኹን። እዚ እዩ ዝመስል ኣምላኽና። እንታይ ደኣ እሞ ኮይንና ፈውሲ ከለና ቁስልና ንሓብእ፣ ሕማምና ንሓብእ? ጻድቃን ንዑ፣ ሓጢኣተኛታት ርሓቑ ተዝኸውን መጸዋዕትኡ ድሞ እንታይ ምገበርና? እቲ ንዑ ናባይ፣ ኪዱ ናባይ ሕጂ ኣይኮነን። ሕጂ ንዑ ናባይ ጥራሕ እዩ ዘሎ። እቲ ንዑ ናባይ ዝብል ቃል ሰሚዕና ተተጠቒምናሉ፣ ብንዑ ናባይ ክውዳእ እዩ። እቲ ንዑ ናባይ ሕጂ ተደይ ተጠቒምናሉ ግን፣ ጽባሕ ንግሆ ፍርዲ ከምቲ ኣብ ወንጌል ማቴዎስ ምዕራፍ 5 ተን መጸዋዕታ ክልተ እየን። ኣቱም ብሩኻት ናይ ኣቦይ ንዑ ናባይ፣ ኣቱም ርጉማት ኪዱ ካባይ። እሞ እቲ ንዑ ናባይ ሕጂ ናብኡ ንቕረብ፣ ጽባሕ ኣይኮነን። ምኽንያቱ ሰብ ነነዌ፣ ነነዌ ድሕሪ 40 መዓልቲ ጸኒሓ ክትግምጠል እያ ዝብል መልእኽቲ ምስ መጾም፣ ከይወዓሉ ከይሓደሩ ብኡ ንብኡ እዮም ናብ ኣምላኽ ቀሪቦም። እሞ ንሕና ድማ፣ ንሕና ናይ መዓስ ኢና? ናይ ሕጂ። ንጽባሕ ቆጸራ ኣለና ድዩ? የብልናን። ንጽባሕ ውሕስነት ኣለና ድዩ? የብልናን። ሎሚ እሞ ምስ ኣምላኽ ንኹን፣ ተሓደርና ድማ ጽባሕ ንቕጽሎ። ተኸድናኸ ምስኡ ስለ ዝጸናሕና ናብኡ ኢና። ኣብ ዓለም ከለና ጥራሕ ከይንጽዋዕ። እሞ እግዚኣብሔር ኣምላኽና ከምቲ ንሰብ ነነዌ ኣብ ሳልሳይ መዓልቲ ኣምላክ ከኣ ካብ እኩይ መገዶም ከም እተመልሱ ግብሮም ረኣየ፣ ኣምላኽ እውን ነቲ ከውርደሎም ኢሉ እተዛረቦ መዓት ተጣዕሰሉ ኣይገበሮን ከኣ። ክብሪ ንኣምላኽ ይኹን። ተስፋና እዚ ቃል እዚ እዩ። ጸይሞም፣ ጸልዮም፣ ተማህሊሎም፣ ተመሊሶም ኣይመሓሮምን እንተዝኸውን ነበረ፣ ንዘይተማሕሩሉ ጾም እንታይ ክንገብር ክንጾሞ ንሕና? ምስ እግዚኣብሔር ንዘይተዓረቑሉ ጾም እንታይ ክንገብሮ ክንጾሞ ንሕና? እሞ እዚ ናይ ምሕረት ጾም እዩ። እግዚኣብሔር ድማ ክምሕረና እዩ። ንሰብ ነነዌ ዝመሓረ ንዓና ድማ ክምሕረና እዩ ኢልና ኢና ክንጸውም፣ ክንጽሊ፣ ክንምህለል ቀኒና እሞ መወዳእታና ከምዚ ናይ ሰብ ነነዌ ብምሕረት እግዚኣብሔር ይወዳእ። እግዚኣብሔር ምሕረቱ የውርደልና። ኩሉ ከቢድና ዘሎ የቕልለልና። ኩሉ ርሒቕና ዘሎ የቕርበልና። ኩሉ ጸልሚትና ዘሎ ድማ እግዚኣብሔር የብርሃልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣጀሚሩ ስለ ዘፈጸመና ክብርን ምስጋናን ንዕኡ ይኹን። ኣብ መፈጸምታ ድማ መፈጸምታ ሰብ ነነዌ ይግበረልና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። ክብርን ምስጋናን ንኣምላኽ ይኹን። አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣት ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ፣ ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። መን ኣሎ መሃሪ ከማኻ? መን ኣሎ መሃሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ተሓጒሰ ኣነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኣይጠምን እየ ዝብል ስኢነ፣ ማና ዘውርድ ኣምላኸይ ኣሚነ። ኣይጠምን እየ ዝብል ስኢነ ማና ዘውርድ ኣምላኸይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኣይጭነቕን መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። ኣይጭነቕን መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኣምላከ ኣድኅኖ ስብሐት ለአብ ስብሐት ለወልድ። ኣምላክነሰ ኣምላከ ኣድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ፣ ስብሐት ለመንፈስ ቅዱስ። ኣምላክነሰ ኣምላከ ኣድኅኖ ስብሐት ለአብ ስብሐት ለወልድ። ኣምላክነሰ ኣምላከ ኣድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ፣ ስብሐት ለመንፈስ ቅዱስ። ኣምላክነሰ ኣምላከ ኣድኅኖ ስብሐት ለአብ ስብሐት ለወልድ። ኣምላክነሰ ኣምላከ ኣድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ፣ ስብሐት ለመንፈስ ቅዱስ። ኣምላክነሰ ኣምላከ ኣድኅኖ ስብሐት ለአብ ስብሐት ለወልድ። ኣምላክነሰ ኣምላከ ኣድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ፣ ስብሐት ለመንፈስ ቅዱስ። በልዎ ለእግዚአብሔር፣ በልዎ፣ በልዎ ለእግዚአብሔር፣ በልዎ። ግሩም ግብርከ፣ ግሩም ግብርከ፣ በልዎ ለእግዚአብሔር። ግሩም ግብርከ፣ ግሩም ግብርከ፣ በልዎ ለእግዚአብሔር። በልዎ ለእግዚአብሔር፣ በልዎ፣ በልዎ ለእግዚአብሔር፣ በልዎ። ግሩም ግብርከ፣ ግሩም ግብርከ፣ በልዎ ለእግዚአብሔር። ግሩም ግብርከ፣ ግሩም ግብርከ፣ ንዘምር በልዎ፣ በልዎ ለእግዚአብሔር በልዎ። ግሩም ግብርከ፣ ግሩም ግብርከ በልዎ ለእግዚአብሔር። ግሩም ግብርከ፣ ግሩም ግብርከ ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ኣምላኽ ባርኩም ዘም ደቀይ። ራእይ ስለ ኩሉ እግዚኣብሔር ምስጋና ይብጽሓዮ። ኣሜን። ዝማሬና ዝማሬ መላእኽቲ ተቐበልካ ተቐበለልና። ኣሜን። ቅዱስ እግዚኣብሔር ኣምላኽና፣ ንኽንጅምር ዘነቓቓሕኻና፣ ንኽንፍጽም ድማ ሓይሊ ዝሃብካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ኣሜን። ከምቲ ኣብ ሳልሳይ መዓልቲ ጾሞም፣ ምምላሶም፣ ምጥዓሶም ርኢኻ ንሰብ ነነዌ ዝመሓርካዮም፣ ይቕረ ዝበልካሎም፣ ንዓና ድማ እግዚኣብሔር ኣምላኽና ይቕረ በለልና፣ መሓረና፣ ኣሜን። ምሕረት ክንረክብ ኢልና ኢና ክንጸውም፣ ክንጽሊ፣ ክንምህለል ቀኒና እሞ እግዚኣብሔር ኣምላኽና ከምቲ ንዓታቶም ዝገበርካሎም ንዓና ድማ ግበረልና። ኣሜን። ንሕና ድማ ብምሉእ ልብና፣ ብኹሉ ሓይልና፣ ብጣዕሳ ናባኻ ተመሊስና ክንከውን ድማ ንኹልና ንስኻ ፈትሸና። ኣሜን። እዚ ጾም እዚ እግዚኣብሔር ኣምላኽና ኣብ ምድርና፣ ኣብ ጎረባብትና፣ ኣብ ቤተ ክርስቲያንና፣ ኣብ ዓለምና፣ ኣብ ህይወትና ኩሉ ለውጢ ዘምጽእ ግበረልና። ኣሜን። ቅዱስ እግዚኣብሔር ኣምላኽና በዚ ጾም እዚ ኩሉ ኩነታትና ኣጸብቐልና። ኣሜን። ነብሲ ኣቦና ኣቡነ እንጠንዮስ ናይ ነብሲ ዕረፍቲ ሃበልና። እቶም ዘፍቅሩኒ ኣንጊሆም ይደልዩኒ ከም ዝበል ቃልካ፣ ኣንጊሆም ደልዮምኻ ኣብዚ ምሳኻ እዮም ነይሮም እሞ ኣብቲ ዝሓሸን ጣዕምን ድማ ምሳኻ ኣቐምጠልና። ንዓና ድማ ጸሎቶም፣ በረኸቶም፣ ረድኤቶም ድማ ኣይፈለየና። ከለዉ ምስኦም ጀሚርና ኢና እሞ፣ ሕጂ ድማ ዋላ ብስጋ ተተፈሊና፣ ብመንፈስ ብሕልና ምሳና ኣለዉ እሞ፣ ከምቲ ንሶም ጉዕዞኦም ዝወድኡ፣ ንሕና ድማ ኣብቲ ዝጀመርናዮ፣ ኣብቲ ዘርኣዩና፣ ኣብቲ ዝመሃሩና ጉዕዞ ክንውድእ ድማ ንስኻ ሓግዘና። ካብ ክልተ ልብን ክልተ መገዲ ምሓዝን ሓልወና። ኣሜን። ክልተ ልቡ ዝሰብኣይ ሰብሲ ኣይሰልጦን ከም ዝበሃል፣ ንስኻ ብኽልተ ልቢ፣ ንስኻ ብኽልተ መገዲ ኣይትርከብን ኢኻ። ንስኻ ብሓንቲ ልቢ፣ ብሓንቲ መገዲ ኢኻ እትርከብ እሞ፣ ብሓደ ሓሳብ፣ ብሓንቲ መገዲ ክንመጸካ እሞ፣ ኣብዚ በረኸት፣ ኣብ ሰማይ ድማ ህይወት ክንረክብ ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ እዚ ጽባሕ ሰንበት ዝግበር ኩሉ ንእከበሉ ስለ ኣቦና ድማ፣ እግዚኣብሔር ኣምላኽና ዝያዳ ኩሉ ንዓና ኣብ ሓድነት ዘጽንዕ፣ ነድና ሓደ ሓድና ኣጽኒዑ ድማ ኣሰር ኣቦና ዘኸትል ኣኼባ ግበረልና። ኩሉ ዝበጽሕ ጸሎት እስኻ ተቐበሎ። ኩሎም ዝመጹ ኣቦታት፣ ኣዴታት፣ ኣሕዋት፣ ኣሓት ድማ ብደሓን ሰላም ኣምጻልና። ንዓና ድማ ኣብዚ ብደሓን ሰላም ኣጽንሓና። ሓሚሞም ንዘለዉ፣ ኣስማቶም ንፈልጦም ዘይንፈልጦም ኩሎም እስኻ ኣስማቶም ትፈልጦም ኢኻ። መባረትካ ንግስቲ ኣዜብ ወለተ መድህን ነጸነት ብዓይኒ ምሕረትካ ጠምተልና። እቲ ከቢድ ንዓኻ ቀሊል፣ እቲ ዘይከኣል ንዓኻ ይከኣል እዩ እሞ እግዚኣብሔር ኣምላኽና ስለ ኩሉ ሕማሞም ጸገሞም ናባኻ ነውድቖ ኣለና። ንዓና ድማ እግዚኣብሔር ኣምላኽና ካብ ውድቀትና ትንሳኤ፣ ንሓጢኣትና ድማ ፈውሲ ኩነና። ዝወለድናዮም ኩሎም ባሪካ ቀዲስካ ኣዕብየልና፣ ንዓኻ ዝኾኑ ግበረልና። ሰላም ኣውዒልካና ኢኻ ነመስግነካ፣ ሰላም ከተሕድረና ንልምነካ። ነናብ ቤትና ድማ ብደሓን ሰላም ምለሰና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕድዋን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ብሉዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ኣብ ሰማይ ይዕረግ፣ እግዚኣብሔር ይቀበሎ። ሕራይ እንታይ እዩ ዝብለን ዘሎ ዲያቆን? ምሕባር ምዝኽኻር ጽቡቕ እዩ እሞ ነዚ ናይ ሰንበት ናይ ኣቦና ቅዱስ እንጦንዮስ ከም ካልኣይ ቀብሪ ብብፁዕ ኣቦና መቃርዮስ ዝምራሕ ጸሎት ካብ ምሉእ ኣሜሪካ፣ ካብ ካናዳ እውን ንጽበ ኣለና፣ ይፈለጥናዮምን ኣለና። ግን ኩለን ኣብያተ ክርስቲያናት ኣብ ኣሜሪካ ዘለዋ ግና ንጽባሕ ሰንበት ዳርጋ ብኦንላይን ብዙም ኣብዚ ዝግበር እየን ክከታተላ። ኩሎም ኣገልገልቲ ዋላ ክልተ ሰለስተ ካህናት ተለዉ ሓደ ቤተ ክርስቲያን ኩሎም ይመጹ ኣለዉ እሞ ሕጂ እውን ኣብዚ ከባቢ ዘለና ቤተ ክርስቲያን ትዕድም። ኩልና ሓቢርና ጸሎት ክንገብር፣ ናይ ኣቦና በረኸት ክንካፈል፣ ከምኡውን ሕድርና እነጽንዓሉ፣ ሕድርና ድማ እንሐድሰሉ እሞ ናይ ሽዑ ሰባት ይግበረና። ሰላም የቐንየና። እቶም ዝመጹ ኩሎም ድማ እግዚኣብሔር ብደሓን ብሰላም የምጽኣልና። ኩሉ እንገብሮ ጸሎት ድማ እግዚኣብሔር ዝቕበሎ ክኾነልና ፍቓዱ ይኹነልና። ብሩኽ ምሸት ይግበረልና።